ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መፂአኩም ኣለኹ። መጀመርታ ግን ኣርእስተ ዜና። ኤርትራ ነፈርቲ ቻይና C919 ዝተሰምያ ክትዕድግ ምዃና ተገሊጹ። ኣብ ትግራይ ኩናት ሓድሕድ ክፍጠር ይኽእል ዶ ኣብ ትሕቲ ዝብል ኣርእስቲ ዝወፀ ትንተና። ኢትዮጵያ ጉዳይታ ተዓሚፃ ዝተቐትለት ጓል 7 ዓመት ህፃን ቁጥዐ ኣላዒሉን ኣዲኣ እውን ተዛሪባ። ቀይሕ ባሕሪ ሓይልታት ኣሜሪካ ኣብ ልዕሊ ሑቲ መጥቃዕትታቶም ይቕጽሉ ከም ዘለዉ ተገሊጹን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ሓፀርቲ ዜናታት ውሽጢ ሃገር። ኤርትራ ነፋሪት ቻይና C919 ዝተሰምየት ክትዕድግ ምዃና ተገሊጹ። ኮርፖሬሽን ንግዳውያን ነፈርቲ ቻይና ኮማክ ኤርትራ ትርከብን ካብ ዝተፈላለያ ሃገራት ዓለምና ኣስታት 1500 ድሌታት ክቕበል ከሎ ኣብ ዓመት ድማ ክሳብ 150 ነፈርቲ ከፍሪ ተሊሙ ይርከብ። ምፍራይ ንግዳውያን መጓዓዝያ ነፈርቲ ብኩባንያታት ኤርባስን ቦይንግን ተዓብሊሉ ዝጸንሐ ንግዳዊ ሕዛእቲ ፈረንሳን ኣሜሪካን ኮይኑ፣ እዚ ቻይናዊ ኩባንያ ናብዚ ዕዳጋ ምእታው ብብዙሕ መንገድታት ዝረአ ዝኽእል እኳ እንተኾነ፣ ብውሕዱ ግን ነተን ብሰንኪ በይናውን ዘይሕጋውን ማዕቀብ ምዕራባውያን ካብ ዝጽላት ተገሊለን ዝጸንሓ ሃገራት ዓቢ ዜና እዩ። ብተወሳኺ ኣስታት 50 ሚልዮን ሜትር ኪዩቢክ ክሕዝ ትጽቢት ዝግበረሉ ዲጋ ኣብ ምህናጽ ከም ዝርከብ ተገሊጹ። ሓደ ካብ ዝህነጹ ዘለዉ ስትራቴጂካውያን ዲጋታት ሃገርና ዝኾነ ዲጋ ጊብዶ፣ ነዚ ብመንጎ ወደባዊት ከተማ ዓሰብን ረሓይታን ደቡባዊ ቀይሕ ባሕሪ ዝውሕዝ ፈለግ ውዒማ ንምዕጻው እዩ። ፈለግ ውዒማ 25 ኪሎ ሜትር ጥራይ ካብዛ ወደባዊት ከተማ ዓሰብ ርሒቑ ይሓልፍ። ዲጋ ጊብዶ ድማ ኣብ ዝሓለፈ ዓመት እያ ህንጸታ ጀሚራ ዘላ። ስለዚ ንማእከላይ ማሕበራዊ ቁጠባዊ ምንቅስቓስ ዘለዋ ከተማ ምንጪ ዝስተ ጽሩይ ማይ ኮነ ኢንዱስትሪያዊ ጠለባት ክኸውን ይግመት። ብተወሳኺ ፌስቲቫል ኤርትራ 2024 ዝኽሪ 50 ዓመት ምጅማር ፌስቲቫል ቦሎኛ ተዛዚሙ ኣሎ። ካብ ዕለት 10 ነሓሰ ጀሚሩ ኣብ ቀጽሪ ኤክስፖ ክካየድ ዝጸንሐ ፌስቲቫል ኤርትራ 2024 ከምኡውን ዝኽሪ 50 ዓመት ምጅማር ፌስቲቫል ቦሎኛ ዕለት 18 ነሓሰ ብወግዒ ተዓጽዩ ኣሎ። መሰረት እቲ ኣብ ኣዳራሽ ኤክስፖ ዝቐረበ ጸብጻብ ድማ ኣብ ውሽጢ 9 መዓልታት ኣስታት 400,000 ነጋድያን ዝተዓዘብዎ ምርኢት ዞባታት፣ ምርኢት ኤርትራውያን ማሕበረ ኮማት ኣብ ወጻኢ፣ ባዘር፣ ምርኢትን መሸጣ መጻሕፍትን፣ ምርኢት ፍርያት ትካላት ከምኡውን ሰሚናራትን ስነ ጥበባዊ መሰናድኦታትን ዘጠቓልል መደባት ከም እተኣንገደ ክፍለጥ ተኻኢሉ ኣሎ። ኣብቲ ብስነ ጥበባዊ መሰናድኦ ዝደመቐ መዛዘሚ ስነ ስርዓት ንዝተሳተፈን ኣበርክቶ ንዝገበሩን ሽልማት ተዓዲሉ። ኣብ ትግራይ ኩናት ሓድሕድ ክፍጠር ይኽእል ዶ ኣብ ትሕቲ ዝብል ኣርእስቲ ብኤች ኤሪትሪያ ፕረስ ዝወፀ መግለጺ። ሰነዳዊ ታሪክ ትግራይ ከም ዝሕብሮ ቀዳማይ ወገን ህወሓት ሻዕብያ ህዝባዊ ወያነ ሓርነት ትግራይ ብተበግሶ ተጋድላይ ህዝባዊ ግንባር ነበር ብሙሴ እዩ ተጀሚሩ። ህወሓት ብሓገዝ ሻዕብያ ክምስረት እንከሎ መብዛሕትኦም እቶም ተጋደልቲ ደቂ ኣኽሱም፣ ሽረ፣ ዓድዋ እዮም ነይሮም። ካልኣይ ወገን ግግሓት ወይ ተሓኤ ጀብሃ ግንባር ገድሊ ሓርነት ትግራይ ብተበግሶ ተሓኤ ዝተመስረተ ኮይኑ መብዛሕትኦም ከዓ ተወለድቲ ካብ ኣውራጃ ዓጋመ፣ ዓዲግራት፣ ሓውዜን ክልተ ኣውላዕሎ እዮም ነይሮም። ኣብ መንጎ እዞም ክልተ ውድባት ቀጻሊ ርክብ ይግበር ነይሩ። ኣብ ሓደ ውድብ ንኽጥርነፉ ሓቢሮም ንኽቃለሱን ካብ ግዜ ናብ ግዜ እናማዕበለ ዝኸደ ምርዳእ መሰረት ኣብ ሓደ ውድብ ንኽጥርነፉ ኣብ ዝተኣከብሉ ሰዓት ህወሓት ነቶም መሬት ሰላም እዩ ዘሎ ኢሎም መራሕቶምን ሰራዊቶምን ደቂሶም ዝነበሩ ግግሓት ብቓጻ ለይቲ ምድርሽን ሓዲራቶምን ንብምልኦም። ኣብቲ ስርሒት መርሸንቲ ዝተሳተፈ ንሰራዊቱ መሪሑ ንኣሕዋቱ ደቂ ዓዱ ዝረሸነ ጀነራል ጻድቃን ሓደ እዩ። ግግሓት ተደምሲሳ ጀብሃ ሕነ ፌድያ ኣብ ባድመ ንወያነ ተሳኢላቶም። ከም ውጽኢቱ ኸኣ ንገብሩ ኣስራት ሓንቲ ዓይኑ ኣጥፊኣቶም። እዚ ሕጂ ዝረአ ዘሎ እውን ካብቲ ዝሓለፈ ተፈልዩ ኣይረኣይን እዩ፣ ተመሳሳሊ እዩ ብኣቃውማ። ብጌታቸው ረዳ ዝምራሕ ዘሎ ጉጅለ ተቃውሞ ሓይሊ ንኣውራጃ ደቡብ ትግራይ ራያን ወረዳ እንደርታ ገለ ክፋላት ዓድታት ጠርኒፉ ይቃለስ ስለ ዘሎ፣ ብደብረጽዮን ዝምራሕ ሓይሊ ድማ ከም ቀደሙ ንኣክሱም፣ ሽረ፣ ዓድዋ ገለ ዓድታትን ወረዳታትን ጠርኒፉ ኣሎ። እዚ ዝካየድ ዘሎ ምፍጣጥ ኣብ ትግራይ ፖለቲካዊ ዘይምስምማዕ ኣይኮነን፣ ስልጣን መን ጨበጠን መን ዓብለለን ዝመበገሲኡ ዓዳውነት እዩ። ጉጅለ ጌታቸው ረዳ ደቂ ራያን እንደርታን ሕጂ ግዜና እዩ፣ ንትግራይ ንመርሓሉን ነመሓድረሉን ነዕብልለሉን ግዜና እዩ፣ ይኣኽለኩም 30 ዓመት ዝገዛእኩምና በሃልቲ እዮም። ጉጅለ ደብረጽዮን ኣይትኸውንን እያ፣ ንሕና ተቓሊስና ዘምጸናያ ንማንም ኣብ ዝነበረ ነይሩ ጉርዲ እኽሊ ኣይንህብን ስልጣን እዮም ዝብሉ ዘለዉ። እዚ ፍልልይ ኣዝዩ ገፊሕ እዩ፣ ዓዳዊ ስለ ዝኾነ ብኡ መንጽር ኣብቲ ሰራዊት እውን ጽልዋ ከም ዘሕድር ርዱእ እዩ። ገለገለ ተርእዮታት እውን ክረኣዩ ጀሚሮም ኣለዉ። እሞሲ ጉጅለ ጌታቸው ረዳ ከም ግግሓት ይቀደም ዶ ይቕድም? ጉጅለ ደብረጽዮን ኣብ ኣዳህሊልካ ምቕንጻል ኣዝዩ ዓቢ ተመክሮ እዩ ዘለዎም። ብቐሊሉ ከም ዘተግብርዎ ርጉጽ እዩ። ናይዚ ኣብነት ግግሓት ሰሜን እዚ ካብቶም ብድቁሶም ዝረሸንዎም እዮም። ቁሩብ ፍልይ ዝገብሮ ግን ንጉጅለ ጌታቸው ረዳ እንተረሽኖሞም ህዝቢ ራያን እንደርታን ካልኦት ተወለድትን ኣንጻሮም ክለዓሉ እዮም። ትግራይ ናብ ሶማል ክትቅየር እያ ማለት እዩ። ኢትዮጵያ ጉዳይታ ተዓሚጻ ዝተቐትለት ጓል 7 ዓመት ህጻን ቁጥዐ ኣለዓዒሉ። ኣብ ኢትዮጵያ ዝተፈጸመ ኣረሜናዊ ዓመጽን ቅትለትን ጓል 7 ዓመት ህጻን ናብቲ ሃገር ቁጥዐ ኣለዓዒሉ ይርከብ። እዚ ድማ ኣብ ልዕሊ እቲ ገበን ዝፈጸመ ሰብ ዝተዋህበ ፍርዲ ኣዝዩ ልኡም ብምዃኑ ብዙሓት ብዝተፈላለየ መንገዲ ስምዒታቶም ይገልጹ ስለ ዘለዉ እዩ። ሄቨን ዓወት ኣብ ዝሓለፈ ነሓሰ ኣብ ክልል ኣምሓራ ኣብ ሰሜናዊ ምዕራብ ከተማ ባህር ዳር ኣደ ኣብ ዝተኻረየቶ ገዛ ጌትነት ባየ ብዝተባህለ ወናኒ ተዓሚጻን ኣካላታ ተቖራሪጹን እያ ተረኺባ። ገበነኛ ኮይኑ ዝተረኽበ ጌትነት ን25 ዓመት ማእሰርቲ ተፈሪዱ። ጠንቂ እቲ ቁጥዐ እቲ ገበነኛ ኣብ ቀረባ እዋን ይግባይ ድሕሪ ምጅማሩ ዝተላዕለ ኮይኑ፣ እዚ ድማ ክሳዕ ወርሒ ጥቅምቲ ተናዊሑ ኣሎ። ኣደ እታ ጓል ኣበቄለሽ ኣደባ ውላዳ ብምስኣና ህይወት ኣልቦነት ከም ዝተሰምዓ ንቢቢሲ ሓቢራ። ክሳዕ ሕጂ ልዕሊ 200,000 ሰባት እቲ ፍርዲ ክብደት ናይቲ ገበን ንምንጽብራቕ ክግምገምን ነዚ ሓዘንተኛ ኣደ ደገፍ ክህባን ዝጠልብ ጥርዓን ኢንተርነት ፈሪሞም ኣለዉ። ኣብታ ሃገር ካብ ዘለዋ ዓበይቲ ተጣበቕቲ ሰብኣዊ መሰላት ደቂ ኣንስትዮ ዝኾነት ማሕበር ጠበቓታት ደቂ ኣንስትዮን ኢትዮጵያን ኣብ ዘውጽአቶ መግለጺ፣ እቲ ዝተዋህበ ፍርዲ ኣዝዩ ቀሊል ምዃኑ ከም እትኣምን ሓቢራ። ብቕትለት ንበይኑ ንዕድመ ሙሉእ ማእሰርቲ ወይ ሞት ከፍርዶ ነይርዎ። ከምዚ ዓይነት ዘስካሕክሕ ገበን ኣብ ልዕሊ ህጻናት ክፍጸም ከሎ ብፍላይ ዘሕምምን ዘሕፍርን እዩ ኢላ። ላዕለዎት ሰበ ስልጣን መንግስቲ እውን ኣብቲ ጥርዓን ኢንተርነት ይጽንበሩ ኣለዉ። ሚኒስተር ደቂ ኣንስትዮን ማሕበራዊ ጉዳያትን ኤርጎጊ ተስፋይ ኣብ ልዕሊ ሄቨን ዝተፈጸመ ገበናት ኢሰብኣዊ ምዃኑ ኣብ ፌስቡክ ጽሒፋ። ቤት ጽሕፈታ እውን ነቲ ጉዳይ ምስ መዳርግቲ ኣካላት ክምርምሮ ምዃኑ ገሊጻ ኣላ። እቲ ኣረሜናዊ መጥቃዕቲ ኣብ ኢትዮጵያ ብዛዕባ ድሕነት ተቓላዕቲ ደቂ ኣንስትዮን መንእሰያት ኣዋልድን ውዑይ ዘተ በጊሱ ይርከብ። ኣብ ግንቦት ዝተዘርግሐ ጸብጻብ ሂዩማን ራይትስ ዎች ምስ ግጭት ዝተኣሳሰር ጾታዊ ዓመጽ ኣብ ኢትዮጵያ ኣብ ዘሰክፍ ደረጃ በጺሑ ከም ዘሎ የመልክት። ኣብ ልዕሊ ገበነኛ ተሓታትነት ዘይምህላው ከም ሓደ ረቋሒ ዝዝርግሐ ኮይኑ ይረአ። ኣብታ ኣብ ትግራይ ን2 ዓመት ዝጸንሐ ኣዕናዊ ኲናት ብኣሽሓት ዝቑጸራ ደቂ ኣንስትዮን መንእሰያት ኣዋልድን ከም ዝተዓመጻ ይግለጽ ኣሎ። ሄቨን ቅድሚ ምዕማጻን ምቕታላን ወለዳ ብሰንኪ እቲ ኲናት ክፈላለዩ ርእያ እያ። ኣቦኣ ተወላዲ ትግራይ ብምዃኑ እቲ ኲናት ኣብ ዝተጋደደሉ እዋን ንኣዋርሕ ተኣሲሩ ነይሩ። እንተኾነ ዝኾነ ይኹን ገበን ፈጺሙ ኣይተኸሰሰን። ምስ ተፋትሑ ድማ ኣብ ክልል ኣምሓራ ኣብ ልዕሊ ጽልእን ጥርጣረን ከም ዘሎ ስለ ዝኣመነ ናብ ትግራይ ክግዕዝ ተገዲዱ። ኣደ ሄቨን ዝኾነት ኣበቄለሽ ከም ነርስ እናሰርሐት ጓላን ንእሽቶ ሓፍታን ንበይናን ከተዕቢ ግድን ኮይንዋ። ኣበቄለሽ ንቢቢሲ ኣብ ዝሃበቶ ቃል ምስቲ ምስ ስድርኡ ኣብ ውሽጢ ሓደ ቀጽሪ ዝነብር ዝነበረ ኣካራያ ምሕዝነታዊ ርክብ ስለ ዝነበራ ኣብ ልዕሊ ደቃ ዝኾነ ሓደጋ ከብጽሕ እዩ ዝብል ስግኣት ተሰሚዕዋ ከም ዘይፈልጥ ገሊጻ። ምስ በዓልቲ ቤት ኣካራይ ዝምድና ስለ ዝነበራ እውን ዝያዳ ውሕስነት ይስምዓ ከም ዝነበረ ትገልጽ። ሄቨን ኣብ ዝተዓመጸትሉ እዋን ኣበቄለሽ ናብ ስራሕ ክትከይድ ስለ ዝነበራ ንእሽቶ ሓፍታ ንጓላ ትሕብሕብ ከም ዝነበረት ትገልጽ። ሓፍታ ከም ዝነገረታ ሄቨን ሻዕ ከይዳ ኣይተመልሰትን። ስለምንታይ ክንድዚ ዝኣክል ግዜ ከም ዝጸንሐት ዝገረማ ሓፍታ ንሄቨን ክትሪኣ ከይዳ እኳ እንተነበረት ክትረኽባ ኣይከኣለትን። ጌትነት ጨውዩ ከም ዝወሰዳ እያ ትኣምን። ድሒሩ ኣብታ መዓልቲ እቲኣ እቲ ንጹር ምልክት ማሕነቕቲ ዘለዎ ዝተቖራረጸ ሬሳ ሄቨን ኣብ ቅድሚ ገዛ ተረኺቡ። ኣደኣ ንቢቢሲ ኣብ ዝሃበቶ ቃል እቲ መጥቃዕቲ ዝፈጸመ ሰብ ነቲ ሬሳ ኣብኡ ከም ዝደርበዮ ዘለዋ እምነት ጠቒሳ። ደቅና ኣብ ገዛውትና ውሕስነት ክረኽቡ እንተዘይክኢሎም ናበይ ክንከይድ ንኽእል ኢላ። ስራሕ ኣቋሪጽና ኩሉ ግዜና ምስኦም ከነሕልፎ እንተኾይንና ብምንታይ ከነዕብዮም? ኣብ ዝቐጸሉ ኣዋርሕ ኣበቄለሽ በታ ዝተቐትለት ጓላ እናሓዘነት ተወሳኺ መከራታት ኣጋጢምዋ እዩ። እቲ መጥቃዕቲ ዝፈጸመ ጌትነት ካብ ትሕቲ ቀይዲ ምስ ሃደመ ንድሕነት ነብሳን ካልእ ጓላን ፈሪሓ ክትሕባእ ግድን ኮይንዋ። ኣብ ዝሓለፈ ነሓሰ ምስ ሰራዊት ኢትዮጵያ ዝዋግኡ ዝነበሩ ምልሻታት ኣምሓራ እሱራት ብጾቶም ከፍትሑ ናብ መደበር ፖሊስ ባህር ዳር ሰቢሮም ምስ ኣተዉ ጌትነት ካብቲ ቤት ማእሰርቲ ኣምሊጡ። ድሕሪኡ ጌትነት ንኣበቄለሽ ክደሊ ሽጉጥ ሒዙ መጺኡ። ንኣስታት ሓደ ወርሒ ኣይተኣስረን። ኣበቄለሽ ሓይልታት ጸጥታ ክኣስሮ ፍቓደኛታት ከም ዘይኮኑ ከም ዝተሰምዓን ዳግማይ ክኣስሮ ድማ ክትልምኖም ከም ዝተገደደትን ትዛረብ። ኣብዚ ኩሉ ግዜ ግን ጌትነት የፈራርሓ ነይሩ። ኣበቄለሽ ውሕስነት ከይስምዓ ገይሩ። ከም ውጽኢቱ ድማ ካብኡ ንደሓር ኣብ ዝነበረ ዓመት ብተደጋጋሚ ገዛውትን ስራሕን ክትቅይር ነይርዋ። ኣበቄለሽ ስርዓት ፍትሒ ከም ዝፈሸለ ትኣምን። ንጌትነት ን25 ዓመት ማእሰርቲ እኹል ከም ዘይኮነ እውን ትዛረብ። ዝያዳ ዘሻቕላ ግን ኣብ ይግባይ ተዓዊቱ ብኣግኡ ከይፍታሕ እዩ። ሄቨን ስኢነያ ህይወት የብለይን ትብል ንቢቢሲ። ይኹን እምበር ሰራሕተኛ ጥዕና ከም ምዃና መጠን ጾታዊ ዓመጽ ዝበጽሐን ማእለያ ዘይብለን ደቂ ኣንስትዮ ንኣሽቱ ኣዋልድን ከም ትፈልጥ እውን ትዛረብ። ብዙሓት ሄቨናት ከም ዘለዋ ይፈልጥ እየ ድማ ትብል። ባሕሪ ሓይልታት ኣሜሪካ ኣብ ልዕሊ ሑቲ መጥቃዕትታቶም ይቕጽሉ ኣለዉ። ቀይሕ ባሕርን ወሽመጥ ዓደን ዝተዋፈረ ሓይሊ ባሕሪ ኣሜሪካ ኣብ ልዕሊ ዕላማታት የመናውያን ዕጡቓት ሑቲ ከካይዶ ዝጸንሐ መጥቃዕቲ ይቕጽሎ ኣሎ። ንማእከላይ ምብራቕ ዝከታተል ማእከላይ እዚ ሰራዊት ኣሜሪካ ኣብ ዘውጽኦ መግለጺ፣ ኣብ ዝሓለፈ ሒደት መዓልታት ጥራይ ሰብ ኣልቦ ነፈርቲ ሑቲ ከም ዘዕነወ ሓቢሩ ኣሎ። ሓይልታት እቲ እዚ ኣብ ዝሓለፈ 24 ሰዓታት ሓንቲ ሰብ ኣልቦ ነፋሪት ናይቶም ብኢራን ዝድገፉ ሑቲ ኣብቲ ዝቆጻጸርዎ ከባቢታት የመን ኣዕንዮም ይብል እቲ ትማሊ ዝወጸ መግለጺ። ብቐዳም እውን ሓንቲ ሰብ ኣልቦ ጃልባ ሑቲ ኣብ ቀይሕ ባሕሪ ከም ዘዕነወ ሓቢሩ ነይሩ። እታ ጃልባ ሓይልታት ልፍንትን ኣሜሪካን ከምኡውን ንመራኽብ ንግዲ ግሉጽ ሓደጋ ብምዃና ስለ ዝተወሰነ ነቲ ስጉምቲ ከም ዝወሰደ ማእከላይ እዚ ገሊጹ። ኣብ ዝሓለፈ ሰሙን እውን ሓደ መቆጻጸርን መእዘዝን መደበር ሑቲ ዝበሎ ነቑጣ ከም ዘዕነወ ሰራዊት ኣሜሪካ ብመንገዲ ኤክስ ሓቢሩ ነይሩ እዩ። ኣብ ዝሓለፈ ሒደት ኣዋርሕ ብርክት ዝበለ ተመሳሳሊ ዕላማታት ሑቲ ከም ዘጥቅዐ እውን ይግለጽ። ድሕሪ ኲናት ቃዛ ምውልዑ የመናውያን ዕጡቓት ሑቲ ኣብ ልዕሊ መራኽብ ንግዲ መጥቃዕትታት ብምፍጻሞም ነቲ መስመር ንምውሓስ ብኣሜሪካን ብሪጣንያን ዝምራሕ ልፍንቲ ኣብ ደቡባዊ ቀይሕ ባሕርን ወሽመጥ ዓደንን ተዋፊሮም ምጽንሑ ይፍለጥ። ሚሳይላትን ሰብ ኣልቦ ነፈርትን ጀላቡን ሑቲ ኣብ ልዕሊ ሓያሎ መራኽብ ንግዲ ጉድኣት ከም ዘውረዱ ይዝከር። ገለ ካብተን መራኽብ እውን ጥሒለን እየን። ሓይሊ ባሕሪ ፈረንሳ ኣብ ዝሓለፈ ሰሙን ንንግዳዊ መስመር ቀይሕ ባሕርን ወሽመጥ ዓደንን ንምውሓስ ሓንቲ ዲስትሮየር ናብቲ ዞባ ኣዋፊሩ ኣሎ። እታ ወታደራዊት መርከብ ኣካል ናይቲ ኣብቲ ዞባ ተዋፊሩ ዘሎ ጥሙር ሓይሊ ሕብረት ኤውሮጳ ኮይና ንጥፈታታ ከም እተሳልጥ እቲ ዩናፎር ኣስፓይድስ ተባሂሉ ዝፍለጥ ልፍንቲ ሓይሊ ባሕሪ ሓቢሩ ኣሎ። ናጽነት መስመር ቀይሕ ባሕርን ወሽመጥ ዓደን ንምውሓስ ኣብ ዘለና ተልእኾ እጃማ ንምብርካት ዝመጸት ሓዳስ ኣባል ዩናፎር ኣስፓይደስ ክንቅበላ ደስ ይብለና ክብል ኣብ ኤክስ ጽሒፉ። ፈረንሳ ኣብ ጅቡቲ ንነዊሕ እዋን ዝጸንሐ ወታደራዊ መዓስከር ዘለዋ ኤውሮጳዊት ሃገር ምዃና ይፍለጥ። በዓል-ሞሽሽ መርከብ ዩኤስኤስ ኣይንዛወር ዝምራሕ ጭፍራ መራኽብ ኲናት ኣሜሪካ ንመራኽብ ንግዲ ሓለዋ ንምሃብን ውሕስነት ንምርግጋጽን ኣብ ደቡባዊ ቀይሕ ባሕሪ፣ መጻብቦ ባብኤል መንደብን ወሽመጥ ዓደንን ተዋፊረን ጸኒሐን። ኣይዘንሃወር ኣብቲ ዞባ ዝነበራ ጻንሒት ዛዚማ ናብ ኣሜሪካ ኣምሪሓ ከም ዘላ ሓይሊ ባሕሪ እታ ሃገር ሓቢሩ ኣሎ። ንዓ ንምትካእ ዩኤስኤስ ቱደር ሩዝቨልት ናብቲ ዞባ ኣምሪሓ ዘላ። ኢጣልያ እውን ኣብቲ ወፍሪ ግዲኣ ንምጽዋት በታ ነፈርቲ ኲናት እትጽዕን ኣይቲስ ካቨር ዝተባህለት መርከባ ዝምራሕ ጭፍራ ኣብቲ ዞባ ሰዲዳ ጸኒሓ እያ። ዕጡቓት ሑቲ ኣብቲ መስመር ብዝፈጠርዎ ጸጥታዊ ስግኣት ዓለምለኻዊ ቁጠባ ሳዕቤን ኣኸቲሉ እዩ። ብዙሓት በቲ ኩነታት ዝሰግኣ መራኽብ ንግዲ ብደቡባዊ ጫፍ ኣፍሪቃ ብጸንፊ ጽቡቕ ተስፋ ኣቢለን ካብን ናብን ምዕራብን ምብራቕን ክጓዓዛ ተገዲደን ኣለዋ። ዓመታዊ ልዕሊ 20,000 መራኽብ ብመጻብቦ ባብኤል መንደብ ከም ዝሓልፋ ጸብጻባት ይሕብሩ። እዚ ማለት ኣስታት 30 ሚእታዊት ጸዓንቲ ኮንቴነር ዝኾና መራኽብ ዓለም ከምኡውን 21 ሚእታዊት መራኽብ ጸዓት በቲ መስመር ይሓልፋ። እምበኣርከስ ዝኸበርኩም ተኸታተልትና፣ ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።